ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? ሓደ ካብ ኣካል መደባትና ዝኾነ ትረኻ ልቦለዳዊ ዛንታ እዩ። ኣብ ናይ ሎሚ ትሕዝቶና እምበኣር፣ እታ ጎርዞ ዘርእስታ ኣብ ሓቀኛ ፍጻሜ ዝተመርኮሰት ብነጋሲ ወልደማርያም ገስጋሲ ዝተደርሰት ሓጻር ዛንታ ንሰለስተ ክፋላት ከነቕርበልኩም ኢና። ኣብ ናይ ሎሚ ትሕዝቶና እምበኣር፣ ቀዳማይ ክፋል ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ናብ ቀዳማይ ክፋል ትሕዝቶኣ ከነስግረኩም። ሰማይ ብደበና ተኸዲኑ ድብንብን ኢሉ ነበረ። ናይቲ ህሞት ደበና ንፈይታ ሓሙኽሽቲ ሰጊሩ፣ ናብ ከሰል ዝወገነ ሕብሪ ደበና ንሰማይ ከተማ ኣስመራ ኣብ ትሕቲ ቁጽጽሩ ኣእትዩ፣ ብኸቢድ ዝናብ ክሰሃላ ዝደለየ ክመስል ኣንጠጥዩ ይረአ። ከባቢ ሰዓት 2 ኣቢሉ ይኸውን ነበረ። ወቕቲ ክረምቲ ተሳጊሩ፣ ቀውዒ ዝግምገመሉ ዘሎ ግዜ እዩ ነይሩ። መሬት ቀትሪ ክንሱ ድነ ተላቢሱ፣ ኣውሊ እውን ኣውዲቑ ይረአ። ንዝነበረ ኩነታት ኣብ ትሕቲ ቁጽጽሩ ኣእትዩ ነጊሱ ከብቅዕ ግና፣ ካባይ ጀሚርካ ኣብ ነፍሲ ወከፍ ፍጡር ከዛርብ ዝኽእል ሓይሊ ኣይነበሮን። ግና ዘይከሓድ ተምሳጥ ዝፈጥር ትርኢትሲ ኣይተጋደፎን። ኣብቲ ህሞት ካብ ካልእ እዋን ንላዕሊ ጻዕቂ ዘለዎ፣ ኣብ ዝሓጸረ ግዜ ክዛዘም ዝነበሮን ስራሕ ስለ ዝተዋህበኒ፣ ንዕኡ ኣብ ምስላጥ ኮለል ኣብ ምባል እየ ነይረ። ገለ ንጽሑፈይ መመላእታ ዝኾነኒ ሓሳባት ኣብ ምምእራር ድማ እየ ተጸሚደ ዝነበርኩ። እዚ ኹሉ ድሕሪ ምጽፋፈይ ናይ ሻሂ ክፍለ ግዜ ስለ ዘርከበኒ፣ ናብታ ናይ ወትሩ ዝኣትዋ ፖርቲኮ ካፈ ኣምራሕኩ። ዝኣዘዝክዎ ጠለብ ክሳብ ዝመጻኒ ድማ ተዛንየ ኮፍ ድሕሪ ምባል፣ ጥራዘይ ገንጺለ ገለ ካብ ዝተጻፈፈ ስርሓተይ ከንብብ ጀመርኩ። ሃንደበት ግና ቅድሚ ትእዛዘይ በዚ መጺኣ ዘይበልክዋ ቆማት ጎርዞ ህሩግ በለትኒ። ጎፍታኣ ስንባደ ፈጢሩ ኣብ ገጸይ ክንበብ እውን ኣይደንጎየን። ብሕርቃን ዝኣክል ኣዒንተይ ኣፍጢጠ ጠመትክዋ። ኣብ መንጎ ስራሐይ ስለ ዝኣተወትኒ ክጎብጣ እውን ተደናዲነ ነበርኩ። ግና ቅድሚ ምውሳነይሲ ከምኡ ንኽትገብር ዝደረኻ ምኽንያት ክፈልጥ ስለ ዝነበረኒ ስምዒተይ ገቲኤ ክውከሳ ነይሩኒ። ዝሓፍተይ፣ ደሓን ዲኺ? ኩነታታ ገሪሙኒ ኣዒንተይ ተኺለ ጠመትክዋ። ከምቲ ቀዲመ ዝሓሰብክዎ እየ ዝገብር ነይረ። ሃንደበት ከምኡ ክትገብር ከም ዘይትኽእል ግምት ነይሩኒ እዩ። ስለዚ ናብ ከምኡ ውሳኔ ዝደፍኣ ምኽንያት መልሳ ንምስማዕ ትዕግስቲ ሸሚተ ክጽበ ነይሩኒ። ኣሰንቢደካ ዶ? ትንፋሳ ክትቆጻጸሮ ዘሸገረ ሓይሊ ነበሮ። ኣብ ቅድመይ ቆይማ እናሃለወት ቀልባዕባዕ ምባል ግን ኣይገደፈትን። ከምኡ ንኽትከውን ዝደረኻ ምኽንያት ግና ይርድኣኒ ነበረን። ግና ገለ ንዓይ ዝመስል ሰብ ዘመድ ወይ መቕርብ መሲልዋ ከየረጋገጸት ሃንደራ ኢላ መጺኣትኒ ከይትኸውን ጥርጣረ ሓደረኒ። ይቕሬታ ግበረለይ፣ ከምኡ ክገብር ኣይነበረንን። ጌጋኣ ግዲ ተረዲእዋ ድሒራ ክትናዘዝ ሰማዕክዋ። ተገላብጦሽ ድማ በልኩ ብልበይ። ኖ፣ ደሓን እዩ፣ ኣይሰንበድኩን። ሰንቢደ ክንሰይ ከም ዘይሰንበድኩ ኮይነ ቀረብክዋ። ትጽቢተይ ኣብ ካልእ ኩነት ስለ ዝነበረ፣ ናብ ከባቢየይ ጽምብር ምባላ ናብ ጥርጠራ ዝወስድ ክስተት እዩ ነይሩ። ዝኾነ ኮይኑ ግና መምጽኢኣ ክፈልጥ ጥራዘይ ዓጸፍኩ። ኣስመረት እየ ዝበሃል። ስማ ኸቲላ የማናይ ኢዳ ንሰላምታ ፈነወቶ። ቅድሚ ዝኾነ ነገር ምጅማራ መስርሕ ሌላ ተኸቲላ ክትላለየኒ እያ ትፍትን ነይራ። ዝጽላእ ሓሳብ እውን ኣይነበረን። እኳ ደኣ ቅቡልን ዝድገፍን ተግባር እዩ ነይሩ። ጽቡቕ ሌላ። ኣነ እውን ኣእዳወይ ንሰላምታ ሰዲደ ዓጸፌታ መለስኩላ። ኮፍ በሊ። ኮፍ ንኽትብል ኣመልከትኩላ። የቐንየለይ። ምስጋናኣ ገለጸት። ቀጻሊ ኣብዚ ቦታ እየ ዝርእየካ። ሓቀይ እንድየ? ሕቶ ኣብ ርእሲ ሕቶ ደርደረቶ። እወ፣ ጽቡቕ ኣለኺ። ዝረኣየቶ ትዛረብ ብምንባራ ከጋግያ ኣይደለኹን። እሞ ከሸግረካ። ንዝጀመረቶ ዘረባ ከይቀጸለት ህጥም በለት። ብዛዕባ እንታይ? ቅድሚ ሽግራ ምንጋራ ተቐዳዲመ ተወከስክዋ። ከሸግረካ ምባላ ሳዕቤን ከይህልዎ ኣቐዲመ ከረጋግጽ ነይሩኒ። ምኽንያቱ ቅድሚ ዝኣገረ ነፍሰይ ክሕሉ ኣለኒ። እንታይ ዲኺ ኾንኪ? ክሳብ ሽዑ ንዘይበርሃለይ ጉዳይ ክፈልጥ ተሃንጠኹ። ክትሕግዘኒ ምደለኹ። ቅንዕ ኢላ እያ ትዛረብ ነይራ። ኣብ ኣቀራርባኣ ዝኾነ ናይ ፍርሒ ኾነ ምጥርጣር ምልክት ኣይረኣኹላን። እኳ ደኣ ካብ ዝኾነ ነገር ነጻ ኮይና እያ ትምሕጸነኒ ነይራ። ይቕሬታ ግበረለይ፣ ዘንብብ ዝያዳ እዩ ዝፈልጥ ክብሉ ስለ ዝሰማዕኩ እየ መጺኤካ። ሕጂ እውን ካብ ዝቐደመ ዝፍለ ስምዒት ኣይነበራን። ትጽቢታ ክምለሰላ እያ ትጽበ ነይራ። ብዛዕባ እንታይ ድዩ? በልኩ ሰገጥ ኢለ። ኣብቲ ህሞት ዘይከሓድ መጠናዊ ስግኣት ነይረኒ እዩ። ግዳ ኣሕሊፉ ዝህብ ስግኣትሲ ኣይነበረንን። ግና ድልውነተይ የገድሳ ምንባሩስ ካብ ኣቀራርባኣ ተረዲኤዮ ነይረ እየ። ኣይትተሃወኽ እንዶ፣ ከዕልለካ እንዴ? በለትኒ ከም ውርም ኢላ። ብተዘዋዋሪ መንገዲ ኣብ ርእሰይ ልዑል ትጽቢት ከም ዝነበራ እያ ትነግረኒ ነይራ። እንተ ኣነ ግና ብኸመይ መንገዲ ሜላ ፈጢረ ክሕግዛ ከም ዝኽእል ኣብ ምሕሳብ እየ ነይረ። ክትሕግዘኒ ፍቓደኛ ዲኻ? ተመሊሳ ክትምሕጸን ሰማዕክዋ። ምምሕጻና ንዓይ ጾር ዝገድፍ እዩ ነይሩ። ሃዲኤን ትዕግስቲ ሸሚተን ክስዕባ ከም ዘለኒ ዘእንፍት ምሕጽንታ እውን ንትጽቢታ ኣብ ሓደ መዓርፎ ከብጽሕ ዝኽእል እፎይታ ክህባ እያ ትጽበየኒ ነይራ። ዝኽእሎ እንተኾይኑ ደኣ ወሸለ፣ እንታይ ጸገም ኣለዎ? ህይወትካ ዘይተመላሊእካ እያ ትጽብቕ። በልክዋ ተስፋ እንተኾና ብምባል። ሕቶኣ ልዕሊ ዓቕመይ ከይከውን ግና ጸሎተይ የዕርግ ነበርኩ። ጽቡቕ ኣለኹ ሓቀይ? ትብለኒ ንምስማዕ ኣብ ኣሰራ ነበርኩ። ንዘረባይ ብጌጋ መንገዲ ከይትርድኦ እየ ተወኪሰያ። ምኽንያቱ ንዓኻ ቅኑዕ ኮይኑ ኣብ ዝረኣየካ ሓሳባት ኣብ ካልእ ሰብ ካልእ ትርጉም ክፈጥር ስለ ዝኽእል ኣብ ሓሳባተይ ክጥንቀቕ ነይሩኒ። ጽቡቕ ኣለኻ፣ ቅቡል ዝኾነ ሓሳብ ኢኻ ኣምጺእካ ዘለኻ። በለትኒ መጠናዊ ክምስታ ኣእንጊዳ። ካብ ንራኸብ ንፈለማ ግዜ'የ ክምስ ክትብል ዝሪኣ ዝነበርኩ። ክምስትኣ መሳጢ ካብ ምዃን ዝተላዕለ፣ ገለ ቀልጢፍካ ክትርድኦ ዘይትኽእል ሓይሊ ዝነበሮ እዩ ዝመስል። ቀው ኢለ እውን ንኽዕዘቦ ደሪኹኒ ነበረ። ምናልባት ንኸማይ ደቂ ኣንስትዮ መምሃሪ እንተኾነን ኢለ እየ ታሪኸይ ከዕልለካ መጽየ። ድሒራ ናብ ጉዳያ ኣተወት። ሽዑ እየ ድማ ድሌታታ እናተረድኣኒ ዝኸደ። ዓቕመይ ዝበሎ ይፍትን በልኩ መቕለል ኢለ። እመነኒ፣ ተገዲስካ እንተጽሒፍካዮ ንዓኻ ኣመና ቀሊል እዩ። ቀጻሊ ኣብኡ ክሳብ ዝሃለኻ ድማ ኣብ ምዕራፉ ከም ተብጽሖ እየ ዝኣምን። ብኸመይ መንገዲ ሰሚዕካ፣ ኣገባብ ብዘለዎ መንገዲ ህዝቢ ከም ዝመሃረሉ ትገብር ድማ ናትካ ጻዕርን ግደን ይኸውን። ኢላ መልሰይ ክትሰምዕ ተጸበየት። ኣብ ልዕለይ ማዕረ ክንድኡ ትጽቢት ከም ዝነበራ ሓሳባታ ይነግሩኒ ነይሮም እዮም። ኣብ ጉዕዞ ምዝንታዋ ድሌታ እናበራሃለይን እናተረድኣንን ከም ዝኸይድ ድማ ይርድኣኒ ነበረ። ተሓጋጊዝካ ዘይከኣል የለን እሞ ሓገዝኪ ደኣ ኣይፍለየንን ግዲ ኸውን? በልክዋ ግልጺ ብዝኾነ መንገዲ ደገፋ ከይፍለየኒ እናተማሕጸንኩ። ዛንታኣ ቅድሚ ናብ እዛነይ ምብጽሑ ኣብ ህንጡይነት ዓቂለ ዛንታኣ ክሰምዕ እሞ ጉዳይ ምጽሓፈይ ክገብር ተጸበኹ። እዚ ደኣ ኣየናይ ኮይኑ? ተዛንያ መለሰት። ዛንታይን ዓቕመይን ክሳብ ዝኾነ ጸገም የብሉን። ሕጂ ግን ኣብ መንጎ ስራሕካ ስለ ዝኣተኹኻ መዓልቲ እንተቐይርና ይሓይሽ። ኣይመስለካን? ናባይ ዘእንፈተ ሕቶ ነበረ። ኢልኪ? ንኹነታተይ ተረዲኣ ካልእ ግዜ ብምውሳና ክቕበላ ነይሩኒ። እወ፣ ኣሕጺራ መለሰት። ሕራይ፣ ኣብ ዝጠዓመኪ በዚኣ ደውልለይ። ቁጽሪ ቴሌፎነይ ሃብክዋ። ኮይሶም። ድሕሪ ምባላ ኣመስጊና ናብ ጉዳያ ስጉምታ ፈለመት። ግን እኮ ስምካ ኣይነገርካንን። ሃንደበት ግምጥል ኢላ ስመይ ተወከሰት። ከምቲ ምስ ኣስመረት ተረዳዲእና ዝተቋጸርናዮ ግዜ መሰረት፣ ሰዓት ቆጸራይ ኣኽቢረ ኣብ ቀጽሪ ፖርቲኮ ካፈ ነበርኩ። ልክዕ ንምዃን ምስ ኣስመረት ቆጸራና ልክዕ ሰዓት 2:30 እዩ ነይሩ። ብምኽንያት ኢና ኣብቲ ግዜ ተቋጺርና። ኣብ ከምዚ ዝበለ ግዜ ክንቋጸር ዘኽኣለና ምኽንያት ግን ነይሩና እዩ። ምኽንያቱ ኣስመረት ከይተረበሸት ተዛንያ ዛንታኣ ክትጸውየለይ ይደሊ ብምንባረይ፣ ክኾልፍዋ ካብ ዝኽእሉ ነገራት ናጻ ክትከውን ነይርዋ። ኣብቲ ግዜ ፖርቲኮ ካፈ ህድእ ኢልካ ከይተረበሽካ ንኸተዕልል ዝዕድም ሃዋህው እዩ ዝውንን። ንኸምዚ ኸማይ ዝበዝሐ ግዜኦም ጽምዋ ዝፈትዉ ሰባት ድማ ተመራጺ ቦታ ነበረ። እዚ ድማ ነይሩ ቀንዲ ናብዚ ቦታ መምጽኢ ምኽንያተይ። እዛ ገዛ ትፈትዋ ኢኻ ትመስል። ተመሲጠ እያ ክትዛረብ ጀሚራ። ልሳና ነቲ ብመንገዲ ዒንታ ተመሪሑ ዝመጸ መልእኽቲ እያ ተመሓላልፍ ነይራ። ነቲ ካፈ ብዒንታ ኾሊላ ምጽጋብ ስኢናቶ ዝነበረት። ከምቲ ኣብ ንጡፍ ዕማም ዝርከብ ኣባል ሃንደሳ እያ ኣዒንታ ናበየ ኩርናዕ እቲ ካፈ ተዘውር ነይራ። ብኸመይ ደኣ ከምኡ ኢልክኒ ጓለይ? ብዘረባኣ ስለ ዝተገረምኩ ንኸተብርሃለይ ብምባል ቅድሚ ምምላሰይ ኣነ እውን ብሕቶ ሰዓብክዋ። ኣብቲ ግዜ ክበርሃለይ ዝደለኽዎ መልሲ ነይሩኒ እዩ። ኮይኑ ድማ ክሳብ ትምልሰለይ ክጽበ ነይሩኒ። እቲ ምኽንያት ብልክዕ ደኣ ኣይርድኣንን እምበር ኣብዚ ሰዓት ቀጻሊ እየ ኣብዚ ካፈ ዝርእየካ። እሞ ድማ ንበይንኻ። ኣዒንታ ኣብ ገጸይ ተኺላ ኣብ ምዝራብ ነበረት። ኣይተጋገኹን ምሽ? መልሲ ዝደሊ ሕቶ ደጊማ ፈነወት። ጽቡቕ ኣለኺ። ኣሕጺረ ክምልሰላ እሞ ናብቲ ዘራኸበና ጉዳይ ዛንታኣ ክንኣቱ ይደሊ ነበርኩ። እንታይ ይመስለኪ ስምረት? እዛ ካፈ ብብዙሕ ምኽንያት እየ ዝመርጻ። ናብዚ ንኽመጽእ ዝዕድም ፍሕሹው ኣቀባብላ፣ ስሉጥ እንግዶት፣ ጽፈት፣ ልዕሊ ኩሉ ድማ እዚ ግዜ ቀጻሊ ከምዚ ትርእዮ ዘለኺ ሰላማዊ ግዜ እዩ። ተረዲኡኪ ዶ? እንታይ ከም ትብል ንምስማዕ ናብኣ ሰገርኩ። መልሳ እንታይ ክኸውን ከም ዝኽእል ክሰምዕ ነይሩኒ። ተረዲእኒ፣ በለትኒ ተዛንያ። እሞ ዓሚል እየ ደኣ ዘይትብለኒ? ዝገርም እኳ እዩ። እዚ ካፈ ብኸምዚ ክትገልጾ ዝጸናሕካ እንተኾይኑ ብዙሕ ጽቡቕ ነገራት ኣለዎ። እዚ ክብለካ እንከለኹ ግና በዚ ዝሃብካኒ መግለጺ ኣሚነካ ኣለኹ ማለት ኣይኮነን። ንኻልኣይ ግዜ ወይ ድማ ተመላሊሰ ደኣ ክግምግም ኣለኒ እምበር በዚ ክትገልጾ ዝጸናሕካ ንኽቕበለካ ክኸብደኒ እዩ። በለትኒ ድፍረት ብዘለዎ ኣዘራርባ። ሓሳብኪ ኣይጸላእክዎን፣ ዝመስለካ ክትገብሪ ትኽእሊ ኢኺ። በልክዋ ዘረባይ ብተቓውሞ ከይትገልጾ እናፈራሕኩ። ክሳብ ዝደለየቶ ትፍጽም ክሕልዋ ነይርኒ። ብዝኾነ ኣስመረት፣ ናብ ጉዳይና ዶ ንመለስ? ግዜ ክወስድ ኣይደለኹን። ጠዋሊ፣ እንድያሞ በል። በለትኒ ከይተረበሸት። ኣብ ገጻ እውን ዝኾነ ባዕዳዊ ስምዒት ኣይተራእየንን። ግዳ ሕቶይ ንኽቕጽል ዘተባብዕ ስምዒትሲ ኣይተሳእኖን። ኮይኑ ድማ ናብ ጉዳይና ከድህብ ወሰንኩ። ከመይ ቀኒኺ? ኣቐዲሙ ክኸውን ዝነበሮ ድሒረ ጀመርክዎ። ድሕሪ ሽዱሽተ መዓልቲ ንራኸብ ስለ ዝነበርና፣ ኣብ ምብጋስ ዕላልና ህድእ ኢለ ዝቐነየቶ ኩነታት ሓተትኩ። ህውኽ ኢላ ቅድሚ ናብ ጉዳያ ምእታዋ ሓድሕድ ምሕታትና ኣብ ምጥላለይ ነይረ። መስገን ጽቡቕ፣ ብወገንካኸ? ናይ ሰብ ሰሚዕካ ከም ዘይክየድ ክትነግረኒ ዝደለየት ክትመስል ኩነታተይ ሓተተት። እዚ ባህሪ እዚ ዝጸልኦ ኣይነበርኩን። ካልእሲ ይትረፍ ካብ ተላለኻ ክስዕብ ዘለዎ ሕቶ ምዃኑ እየ ዝኣምን። ደሓን ኢና ጽቡቕ። በልክዋ ዓጸፌታ መልሲ መሊሰ ክኸውን እናተተስፈኹ። ከምቲ ፋልማይ ርክብና ቀዲመ ዝበልኩኻ ኣስመረት እየ ዝበሃል። ክትጸዊ ጀመረት። ኣነ እውን ግዜ ከይወሰድኩ ፒሮን ወረቐትን ኣዋዲደ ብምንባረይ ምሕንጣጠይ ፈለምኩ። ሃየ፣ ንዝፈለመቶ ዛንታ ንኽትቅጽሎ ዕድል ሃብክዋ። ከየባተኸት ክትቅጽል ድላይ እኳ እንተነበረኒ፣ ኣብ መንጎ ብዝፍጠር ንኽትሓትት ዝድርኽ ሓሳባት ክገጥሙኒ ከም ዝኽእሉ ርዱእ ስለ ዝነበረ፣ ሃዲአ ክሰምዓ ነይሩኒ። ኣብ ዶባት ኣብ ዝርከብ ገጠራት እየ ተወሊደ። ግዜ ከይወሰደት ዛንታኣ ኣብ ምዝንታው ኣተወት። ዝነበረኒ ትጽቢት ዝተረደአት እያ ትመስል። ኣብታ ሽዱሽተ ትንፋስ ዘፍረየት ስድራና ምንኣስ በኹሪ እየ። ቀጸለት ዋሕዚ ብዘለዎ ቃና። ናብዚ ደኣ መኣስ መጺኺ? ፋልማይ ሕቶ ነበረ። ከምቲ ንሳ ንዛንታኣ ብሓፈሻዊ ኩነታታ ዝጀመረትለይ፣ ኣነ እውን ንዕኡ ብዘሰኒ ሕቶ ክስዕባ ግዜኡ ኣኺሉ ነበረ። ብግምት ደኣ ጓል 9 ዓመት ነይረ ኸውን እየ። በለትኒ ሃሳስ ግምታ ብምግላጽ። ኣብ ምብጋስ ዛንታኣ ብሃሰሰ ለባም ጥራይ ክትምልስ ምፍታና እምበር ደኸ ዝሓለፈቶ ዛንታ ትዝክሮ እያ ዝብል ናብ ጥርጣረ ዝዛዘወ ፍርሒ ነበረኒ። ጉዳይ ትምህርትኸ? ክሳብ ሽዑ ብዛዕባ ትምህርቲ ከተዕልለለይ ስለ ዘይሰማዕኩ ከተሓሳስበኒ ጀሚሩ ነበረ። ግና ድሒራ ኣብ ትቕጽሎ ዕላል ከተእንፍተለይ ትኽእል እያ ዝብል ትሑት ግምት ነይሩኒ እዩ። ክጽበ ድማ ግዜኡ ነበረ። ትምህርቲ ዶ በልካ? ንግዚኡ ዝም በለት። ዝን ምባላ ምስክርነቱ ከርኢ ዝደለየ ክመስል፣ ከይደንጎየ ኣብ ግንባራ ቀጸላታት ፈጢሩ ምስክርነቱ ክህብ ኣይደንጎየን። ብዘንጸባርቑ ቅልጡፍ ስምዒት ምስ ትምህርቲ ዘይበሊ ፍቕሪ ዝነበራ እሞ ብዘይተረድኣኒ ምኽንያት ዝተኾልፋ ኮይኑ ተሰሚዑኒ ነበረ። ድሒሩ ኣብ ዝፍጠር ሕቶታት ድማ እናሓለኹ ከሳልያ ነይሩኒ። ዝገርመካ ዓድና ትምህርቲ ኣይነበሮን። ብዝተወጃበረ ስምዒትን ዝተቐየረን ኣንደበት መለሰትለይ። መኣስ ድዩ ነይሩ እቲ ግዜ? ተገሪመ ከይወዳእኩ ካልእ ዛዕባ ስለ ዝበገሰትለይ እቲ ግዜ መኣስ ምንባሩ ከጣልል ተሃወኽኩ። ምኽንያቱ ኣብቲ ግዜ ኣብ ኤርትራ ሃገርና ቤት ትምህርቲ ዘይብላ ቦታ ስለ ዘየላ መልሳ ኣየተኣማመነንን። ኣብ መወዳእታ 1990 እዩ ዝኸውን። ሕጂ እውን ከም ዝቐደመ ዝሃበትኒ መልሲ ገለ እንተዘከረት ከተቕባሕብሕ ረኣኽዋ። መቕበባሓ ግና ቅሳነት ኣይሃበንን። እኳ ደኣ ዝተሰንዐ ዛንታ ትነግረኒ ከይትህሉ ንኽጥርጥር እዩ ደሪኹኒ። ግና ምሉእ ብምሉእሲ ኣሕሊፈ ንጥርጣሬ ኣይሃብክዋን። ኣብ መንጎ ፍርሕን ጥርጣረን ግና ምቕርቃረይ ኣይተረፈን። ብድሕሪኡኸ ማለት ዝሰዓበ ኣንፈት ጉዕዞኺ ከመይ ነይሩ? ንዝሰዓበ ጉዕዛ ክምዝግብ ተሃንጠኹ። ናብ ሓትነይ መጽየ። በለትኒ ካልእ ሓድሽ ዛንታ ፈጢራ። ካብ ተወሊዳ ዝዓበየትሉ ዓዲ ከምጽኣ ዘኽኣለ ምኽንያት ግን ኣየነጸረትለይን። ድሒራ ድያ ከተምጽኦ ዋላስ ክሳብ ዝሓታ ተጸቢያ ክትምልሰለይ ግና ኣይፈለጥኩን። ግምት እውን ኣይነበረንን። ግን ከኣ ቅድሚ ምንጋራ ባዕለይ ክሓትት ከም ዝሓይሽ ተረዲኤ ኣብ ስክፍቲ ኣትያ ዛንታኣ ከይኮለፈትለይ እንከላ ብሕቶይ ክንጽረለይ ደለኹ። ናብ ሓትነኺ? ናበይ ማለት እዩ? ብንጹር ከተብርሃለይ ደለኹ። ናብ መንደፈራ። ኣሕጺራ ብምምላስ ናብ ገጸይ ኣትኪላ ጠመተት። ኣብ መንደፈራ እያ ትቕመጥ ነይራ። ናብቲ ክደልዮ ዝጸናሕኩ መልሲ ሰጊራ ኣንፈት ጉዕዞኣ ኣነጸረትለይ። ንምንታይ ዕላማ ደኣ ናብ መንደፈራ ኣምጺኣትኪ? ካልእ ክምለስ ዝነበሮ ኮይኑ ዝተሰማዓኒ ሕቶ ኣበጊሰ መልሳ ንምስማዕ ተሃንጠኹ። ኣብ ነፍሲ ወከፍ ዛንታኣ ሕቶታት ዝፈጥሩ መልስታት እየ ዝረክብ ነይረ። ኮይኑ ድማ ከይተመለሱለይ ክገድፎም ዘይደለኹ። ሓትነያ ከምህራ እሞ ጨና ኸኣ ትኾነኒ ኢላ ናብ መንደፈራ ኣምጺኣትኒ። እዚ እዩ ኸኣ እቲ ምኽንያት። በለትኒ ናይቲ ዝሓተትክዋ መልሲ ክትህብ እናፈተነት። እሞ ትምህርትኸ ጀሚርኪ ዶ? ኣብ ንኡስ ዕድሚኣ ደንቂራ ከይትተርፍ ፈራሕኩላ።